ካብ ትግራይ ውፃእ ዝበሃል ዘሎስ ንሻዕብያ ክወቅዕ ስለ ዝደለየ እዩ ኢላ። ይዝበጦ ታይቲና። ይሄ ጦርነት ኢሳያስ ጭንቅላት ውስጥ ነው ያለው። ሊወለድ ከቻለ የሚያበቃው ግን ፕሬዚደንት ኢሳያስ አናት ጋር ይሆናል። ፕሬዚዳንት ኢሳያስ ኩናት ምስዓር ክእለት እውን የብሉን፣ እዚ እውን ድፍረት እውን የብሉን። ይሄ ለመንግስት አንድ የቤት ስራ። ብርሃኑ ጁላ ይፈልጓል እንዴ ተብሎ አይፈልጉም። ባጫ ይፈልጓል። ጽቡቕ ጅማሮ ወሲዱ መንግስቲ እውን እንተኾነ ብዕቱብ ክሰርሓሉ። ጽምዶ ዘይወሓጠልኩም ጽልኢ ናይ ትግራዋይን ናይ ህዝቢ ትግራይን ዘለኩም። ንማዕበል እያ እኮ እታ ዘረባ፣ ፍልጥ እኮ እያ፣ ካሊእ እኮ የለን ማለት እዩ። ጎረቤታችን ትብል። ሻዕብያ ሲ ኩሉ እዩ ዘለዎ። ሽዑ ኣብታ ደለያ ግዜ ሓንቲ ገለ የውፅኣ። ልዕሊ ትግራዋይን ልዕሊ ኤርትራዊ እዚ ብርጌድ ንሓመዱ እዮም ካብ ዝኾነ ፍጡር ንላዕሊ ሰላም ዝደልዩ። ብዓይንና ዝተዓዘብናያ ስለ ዝኾነት፣ ነታ ተዓዘብናያ ክንክሕዳ እውን ስለ ዘይብልና ማለት እዩ፣ ሓቂ እውን ስለ ዝኾነት። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍተዋትን ተኸታተልቲ ሽደን ሪኣክትስ ዋን። እግዚአብሔር ይመስገን። እንሆን ሎም እውን ከምቲ ልሙድ ብሓድሽ ቪድዮ ኣቢልና ተራኺብና ኣለና ማለት እዩ። ንስኻትኩም ከመይ ኣለኹም? ኣነ እግዚኣብሔር ይመስገን ሰላም እየ ዘለኹ። ኣብ ማሕበራዊ ርክብኩም ኩሉ ምስ ወዲ ሰብ ኣብ ትገብርዎ ሰላማዊ ናብራ ትነብሩ ከም ትህልውን፣ ከምኡ ከዓ ብፍቕርን ብሰላምን ከም እትነብሩ ብሙሉእ ተስፋ ብምትእምማን ናይ ሎማዓንቲ ፕሮግራም ጀሚረ ኣለኹ። እንተዘይኮይኑ እውን ጽባሕ ካሊእ መዓልቲ እዩ። ተስፋ ክንቆርጽ የብልናን ማለት እዩ። ብዙሕ ነገር ኣሎ። ኣብ ዝተፈላለዩ ዓለማት ኣብቶም ሽግራት ወሪድዎም ዘሎ ዓድታት እትነብሩ ኣሕዋትና ዝኾንኩም ብምልእኹም ከዓ ማለት እዩ፣ ፈጣሪ ብክንፉ ክሕልወኩም ምሳኹም ክኸውን ተስፋ እንዳገበርና ናብ ናይ ሎማዓንቲ ፕሮግራም ሒዘኩም ክሰግር። ኣብ ናይ ሎማዓንቲ ፕሮግራም ብዙሓት ቪድዮታት እዮም ዘለዉ። ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ኣባላት ክትኮኑን፣ ከምኡ ድማ ነቲ ቅድሚ ሕጂ ማለት እዩ ዘዳልዎ ብዙሕ ግዜ ተዛሪበ ነይረ እየ፣ ራንደም ሽልማታት ክሽልም ስለ ዝኾንኩ ማለት እዩ። ናብቲ ሽልማት ንሱ ከዓ ኣባላት ክትኮኑ እትደልዩ ብምልእኹም ማለት እዩ ናይ ሽደን ሪኣክትስ ዋን ቻናል ሳብስክራይብ ክትገብሩን ኣባላት ኮይንኩም ከዓ ምሳይ ማለት እዩ ኣበርክቶኹምን ግደኹምን ክትጻወቱ ይላቦ። ናብ ናይ ሎማዓንቲ ቪድዮ ቅድሚ ምሕላፍና ሃናጺ ዘበለ ርእይቶ ንጽሕፉለይ ሰባት ብምልኦም እንዳመስገንኩ ሓደ ሓደ ርእይቶታት ከንብብ እየ። እሺ። ኣልጉ ዮናስ 3312 ላይክ ላይክ ገይሩለይ ነዚ ቪድዮ፣ ይቐንየለይ ኣልጉ። ዲ ወልዳይ ማለት እዩ 04፣ እንታይ ዓቕሚ ስለ ዘለዎም እዮም ንሻዕብያ ክኣልይዎ? ዓቕሚ ስለ ዝሰኣኑ እምበር ክጠፍኡ ክንደይ ዘይፈተኑ፣ ምስ ዓለማት ተደሚሮም እኳ ፈቲኖም እዮም ግን ዓኪሶም ፈሺሎም እምበር ኢልና ማለት እዩ ዲ ወልዳይ። ሓራይ ዩዘር XF2SE1GJ7D፣ ይቕረታ ሽደን እንተኽኢልካ ንሰላም ጎስጉስ፣ ብዛዕባና ናይ ኤርትራ ንዓና ንኤርትራውያን ግደፈልና፣ ናይ ውሽጥና ባዕልና ኣለናዮ፣ ምስ ናይ ይቕረታ ኢልኒ። ክቡርን ፍቱውን ሓው ዩዘር፣ ዋላ ሓንቲ ይቕረታ ዘብል ነገር የብሉን። ትኽክል ኢኻ። ኣብ ዘይጉዳይካ ኣይእቶን እንተኢልካ ናብ ዘይጉዳይካ ኣይትእቶ፣ ይቕረታ ዝሕትት ነገር ኣይኮነን። ትኽክለኛ ገምጋምን ርእይቶን ኢኻ ሂብካ። ግን ከኣ እቲ ጉዳይ እቲ ዘውግዐሉ ዘለኹ ኣነ ማለት እዩ፣ ነቲ ንሕና ዘለናዮ ኩነታት እውን ይጸሉ ስለ ዝኾነ፣ ማለት እቲ ጉዳይ ሲ ይጸሉ ስለ ዘሎ፣ ሓቢሩ ሲ ሓቢርና ኣብ ሓደ ህሞት ከኣ ስለ ዘለና፣ ምናልባት ምትሕሓዝ ስለ ዘለዎ ካብ ዝብል ተበጊሰ እየ ማለት እዩ እምበር፣ ይቕረታ ዝሕትት ነገር ከም ዘይኮነ ክነግረካ ይደሊ። ቀጽለ ቢለ ክኸይድ እየ ማለት እዩ። ሺፕ 6489፣ ሜሮን ልሕሉሕ ወናኒ ፖለቲካ ናይ 60 ዓመታት፣ እቲ ትጻረፎ ዘለኻ ሓርበኛ ኢሳያስ ምዃኑ ዘንጊዕካ ኣለኻ ይብሎ ኣሎ ማለት እዩ ሺፕ። ነጊሻ ተስፋይ Q3O፣ መሳወርቲ በዚሖም ዝፈላልዩ፣ ኣብ ምፍልላይ ዝነቕሑ እምበር፣ እንታይ እሞ እዚኣ ቀላል እንድያ፣ ዘይተነሃሂሮም እምበር ዘራኽበኩም ክንዲ ጎቦ ዝኸውን ዘራኽብ ጉዳይ ኣለኩም ኢሉ ዘቀራርብ የለን። ነዚኣ ሓሊፍኩም ተተሓቋቑፉ ሃገር ኣንጊእኹም ትደልዩ ዘለኹም ኢሉ ኣቕሊሉ ዘቀራርብ የለን። ምሕረት የውርደልና ባዕሉ እምበር ኢላ ላይክ ላይክ ጌራትለይ ኣላ ማለት እዩ። ስለዚ እቲ ምቅርራብናሲ ክሳብ ክንዲ ዝኣክል ዝካበድ ኣይነበረን፣ ግን ነቲ ጸገማትና ዘጉልሁ ሰባት ስለ ዘለዉ እዮም። እቲ ሽግር ኣብቶም ዘጉልሁ ሰባት ጥራሕ እዩ ዝረአ፣ ንዖም ከኣ ኣይተሳኺዑሎም ነይሩ ማለት እዩ ክሳብ ሕጂ። ሕጂ ግን እንተኾነ ደሓና ንእሽለይ ተስፋታት ዘሎ ይመስሉ፣ ጽቡቓት ጅማሮታት ኣለዉ። እዚኣቶም ከኣ ናብ መፈጸምትኦም የብጽሓዮም። ነቶም ቅኑዕ ዘይኮነ ሓሳብ ሓሲቦም ዋላ ነቲ ጉዳይ እዚ እንድሕር ደኣ ጀሚሮሞ እውን ናብ ቅኑዕ መንገዲ ወሲዱ ፈጣሪ ባዕሉ ተሓዊስዎ ሲ ናብ ቅኑዕ መንገዲ ይምርሓዮ ኢና ንብል ንሕና ማለት እዩ። ንኹልኹም ርእይቶ ዝጸሓፍኩምለይ ሰባት ብጣዕሚ ብጣዕሚ እየ ዝፈትወኩም። ክብረት ይሃበለይ፣ የቐንየለይ። ኩሉ ትገብርዎ ምትሕብባር ብጣዕሚ ብጣዕሚ እየ ዘመስግን ማለት እዩ። ፍሽኽ ኢልና ኣለና፣ ብጣዕሚ እዩ ደስ ኢልና ኸዓ። ሶ ናብ ናይ ሎማዓንቲ ቪድዮ እየ ሒዘኩም ክሰግር፣ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። Let's go! Welcome to Shiden Reacts One. ኣብ ናይ ሎማዓንቲ ቪድዮ እንሪኦ ቪድዮ ከዓ ማለት እዩ ብስታሊን ኢና ክንጀምር። ስታሊን እንታይ እዩ ዝብል ዘሎ? ነዛ ትረአ ዘላ እዚኣ ሰላም ማእኸላይ መንግስቲ ኣይፈትዋን እዩ፣ ካልኦት ተቃወምቲ ዝበሃሉ ነገራት ኣይፈትዋን እዮም፣ ማንም ዝፈትዋ የለን። ንሳቶም ብፍላይ ማለት እዩ እቶም ዕጡቃት የለዉ፣ በዓል መራሕቲ ጀነራላት ናይ ኢትዮጵያ ይኹኑ ካልኦት ይኹኑ ኣይፈትዋን እዮም፣ ንሕና ግን ንፈትዋ ኢና እዩ ዝብል ዘሎ ማለት እዩ። ነታ ሰላም እስኪ ንስማዕ እያ። እንዴት ተብሎ ብርሃኑ ጁላ ይፈልጓል? እንዴት ተብሎ አይፈልጉም። ባጫ ይፈልጓል? ባጫ እንዴት ያስባል? ባጫ መማረክ ብቻ ነው የሚያውቀው። መማረክ ብቻ ነው የሚያውቀው። ሌላ ሊያውቅ አይችልም። ኤኒዌይ ስለ እነሱ በነገራችን ላይ ይሄ ለመንግስት አንድ የቤት ስራ እንትን ነበር። ህዝብ እንኳን እስከዚህ ድረስ ኮሚትድ የሆነ ለሰላም ዝግጁ የሆነ ሰው ህዝብ ስታገኝ ይሄን ኢምፓወር ታደርገዋለህ፣ ሞቲቬት ታደርገዋለህ፣ የበለጠ ኢንጌጅ እንዲያደርግ፣ ህዝብ ለህዝብ ግንኙነት ኢንጌጅ እንዲያደርግ እንዲሰራ ታበረታተዋለህ እንጂ አዲስ አበባ እየመጣም ይተነትናል። ይሄ እኮ የህወሓትና የሻዕቢያ ጥምረት እኮ ነው። ለጦርነት እኮ ነው ይሄ ህዝብ ማለት እናቶች፣ አባቶች እነዚህ መድረክ ላይ ያያችኋቸው በዚህ ሁሉም የሃይማኖት አባቶችም አሉ። ሙስሊም ክርስቲያኑ ያያችሁት ማለት ነው። ለጦርነት ነው የሚሉት አይደል? ከም ጅማሮ ጽቡቕ ጅማሮ ወሲዱ መንግስቲ እውን እንተኾነ ብዕቱብ ክሰርሓሉ ዝነበረ ናይ ሰላም ጅማሮ ስለ ዝነበረ ማለት እዩ። ሕጂ እዛ ጉዳይ እንታይ እሞ ክንብለኩም ኢና፣ ቅድሚ ሕጂ እውን እታ ሰላም ተጀሚራ ነይራ እንድያ፣ ኩላህና ንፈልጣ ኢና ማለት እዩ። ሓደሽቲ ኣይኮናን፣ ኩላህና እንዳፈለጥናያ ዝጸናሕና ጉዳይ እዩ። እታ ናይ ሰላም ጉዳይ ተጀሚራ ዝነበረት እያ ማለት እዩ። ድሕሪ ዝኾነ እዋን ግን እታ ኣመልና ሓንቲ ስለ ዝኾነት ተመሊስና ናብታ ሽግር ንሳ ወዲቕና። ብሓንሳብ ማለት ማእኸላይ መንግስትን ብወገን ኤርትራን ዝነበረ ከዓ ብፍላይ ማለት እዩ ርክቦም ምዕሩይ ስለ ዘይነበረ፣ ንጽቡቕ ስለ ዘይነበረ፣ ንሰላም ስለ ዘይነበረ ናብ ሽግር ሒዙና ኣትዩ ማለት እዩ። ሕጂ ከዓ እቲ ሰላም እዚ ከም ብሓድሽ መፅኡ ኣሎ። ኩሉ ግዜ ከም ብሓድሽ ይምፃእ፣ ከም ክልተ ግዜ ሰለስተ ግዜ ይምፃእ ዝፅላእ ኮይኑ ኣይኮነን ማለት እዩ። ዘፅልኦ ዘሎ ንክፅላእ እውን ዝገበሮ ባህሪት ናይ ቅድሚ ሕጂ ዝነበረ እውን እቲ ዝመፀ ዕንቅፋትን እቲ ብድሕሪኡ ተኣሊሙ ዝነበረ ሽርሕን ተንኮልን እዩ ማለት እዩ። ሕጂ እውን ከምኡ ዓይነት ሽርሕን ተንኮልን ከም ዘየብሉ ንምርግጋፅ ብዙሕ ሰብ እንተሓቲቱ ናይ ምምላስ ግዴታ እዩ ዘለኩም ንስኻትኩም ማለት እዩ። ክትምልሱስ ንቡርኩም እዩ ማለት ክንምልስ የብልናን ንሕና ወይ ከዓ ግዴታና ኣይኮነን ዝብል ከምታይ እዩ ዝበሃል ኣይትረኣይዎ፣ ከም መሰልኩም ኣይትረኣይዎ እየ ዝብል። ነቶም ብፍላይ ከዓ ኣብቲ ፅምዶ ንዋሳእ ኢና ኢልኩም ትዛረቡ ዘለኹም ኣካላት ግዴታ ክትምልሱስ ኣለኩም፣ መልሲ ክትቡ ኣለኩም። ካልኣይ ከዓ ክተፈራርሑ የብልኩምን። ዋላ ሓደ ሰብ ዝፈርሐኩም የለን። ድሕረ ደጊም እንታይ እዩ ክኸውን ማለት እዩ። ንስኻትኩም ነመዝግብ ኢና እኮ ዘለና ትቃወሙና ዘለኹም ገለገለ። እሞ እዚ ማ ንሰላም ኣይኮንካን ትመጽእ ዘለኻ። ገና ካብ ዕለት 1 ጀሚርካ ኢኻ መሰልናን ዲሞክራሲናን ነጻጺካ ጋሓይጥካ ክትወስዶ ትደሊ ዘለኻ። ከምዚ እንተኾይኑ ጽምዶ እውን ኣየድልዮን ማለት እዩ። እንታይ እዩ ዘድልዮ? ሓበራዊ ምርድዳእ እዩ ዘድልዮ። ከምዚ ዓይነት ጉዳያት እንትግበር እንተሎ ንሕና ብከምዚ ብከምዚ ሓሲብናዮ ነዚ ነዚ ትሕግዙና ጽቡቕ እዩ፣ ኣረዲእኹም ኢኹም ማለት እዩ። እቲ ምፍርራሕ እንታይ ኣምጺእዎ እዩ? ንመን ንመን ከፈራርሑ እዩ ማለት እዩ። ስለዚ ጉዳይ ጽምዶ ክጅመር እንተሎ ህዝባዊ ኮይኑ ክቕጽል ኣለዎ። ትኽክል እዩ፣ ህዝቢ እዩ ዝስዕር ዘሎ ሕጂ ማለት እዩ። ዘጻመደ የጻምዶ፣ ንሕና ነቶም ዘጻመድዎ ሰባት ኩሉ ግዜ ንምንታይ ኣጻሚድኩም ኣብ ዝብል ወይ ከዓ ኣወልን ብርሃነ ገብረ ገርግስን ስለ ዝጀመርዎ ከም ነውሪ ንቆጽሮ፣ ካልኦት ሰባት ተጀሚሮሞ ግን ከም ሓቂ ንቆጽሮ ክኸውን የብሉን። ዝጀመረ ይጀምሮ፣ እቲ ጅማሮስ ናይ ጽቡቕ ጅማሮ እዩ፣ ናይ ሰላም እዩ። ሰላም ምግባር ከዓ ጽቡቕ እዩ። ሰሪሕካ ትበልዕ፣ ሸቂልካ ትበልዕ፣ ተንቀሳቒስካ ትነብር ማለት እዩ። ግርም። ሰላማት ደቂ ኤረይ እንደ ዝብል ነይረ፣ ሕጂ ግን ሰላማት ደቂ ኤረይ ኤንት ጎረቤት ተጋሩ እዩ ክብል ማለት እዩ። ወይ ድማ ከመይ ትሓይሽ? ምረጹለይ እስከ ሰላማት ከመይ እዚኣ ክትከውን ዳ ወዲ? ሰላማት ተጋሩ ኤንድ ኤርትራውያን ከምዚኣ ትከውን ዘለዋ ምሽ? ዝኾነ ደሓን ከምዚ ዝኾነ ጌርኩም ሓዝቦ ማለት እዩ። ብዝኾነ መቸም ከምዶ ትሪእዋ ኣለኹም ኣበይ በጺሓ፣ እንቋዕ ሓጎሰና፣ እንቋዕ ኣብዚ ኣብጻሓና፣ እንቋዕ ነዚ ረኣየና ማለት እዩ። መቸም ቅድሚ ሕጂ ትሪእዎ ነርኩም ኣብ ዝሓለፈ ወርሒ ክልተ ሰብ ከምዚ ገለ መለ ህዝቢ ዘይፈልጦ ገለ ብዙሕ ተባሂሉ እዩ ማለት እዩ። ብዙሕ ናይ ተባህለ ዘይኮነ ተግባራውነት ንሪኦ ዘለና እዩ ዘገድሰና ማለት እዩ። ገና ክቕጽል ከም ዘለዎ፣ ኣስመራ መቐለ እውን ክባጣጣሕ ከም ዘለዎ እዚ ጉዳይ ክንጽዕረሉን ክንሰርሓሉን ይግባእ ማለት እዩ። ከይተሓለልኩም ትሰርሑ ዘለኹም ኣብ ቲክቶክ ከዓ ንኩላትኩም እንቋዕ እዚ ረኣየኩም ማለት እዩ። ስለዚ ንዝመጻና ዝኾነ ነገር ሓቢርና ክንብድሆ ናይ ኩሉ ስራሕና ይኹን። ጽቡቕ ሓሳብ እዩ ማለት እዩ። ፊሊ ጎበዝ፣ ከም መንእሰይ እንታይ እየ ክብል ዘለኒ ገለገለ ከም ቀልዲ እዩ ማለት እዩ። ናብዚ በጺሑ ኣሎ፣ እቶም ካልኦት ትቃወምዎ ዘለኹም ገለገለ ኢልካ ንስኻ እውን ከምኡ ተመሳሳሊ እያ፣ እታ ኣመል ሓንቲ እያ። ናይ ኩልኹም ምዃና ከዓ ንፈልጣ ኢና። ግን ብዝኾነ ተቃወምዋ ደግፍዋ ብዘየገድስ ብዙሓት ሰባት ማለት እዩ ጽምዶ እንድሕር ደኣ ኮይና እታ ጽምዶ ጽምዶ ክትመስል ኣለዋ። ናይ ሰላም እንተኾይና ከዓ ናይ ሰላም ክትመስል ኣለዋ። ሰላማውያን ኣካላት ክሳተፉላ ክኽእሉ ኣለዎም፣ ክንቀሳቐሱላ ክኽእሉ ኣለዎም፣ ናይ ሰላም ጽምዶ ክትከውን ክትክእል ኣለዋ ዝብል የሰማምዓና እዩ ማለት እዩ። ሰላማዊት ክትከውን ኣለዋ፣ ኩላናስ ኣብዚ ጉዳይ እዚ ተሰማሚዕና ኢና ማለት እየ። እንታይ እዩ ተፈላላዩ? ሰላማዊት ክትከውን ማ ዘይምነ ሰብ እንድሕር ደኣ ኣልዩ ምናልባት ናይ ሰይጣን እዩ። ብኸመይ እያ ሰላማዊት ትኸውን ኣብ ዝብል ግን ምርድዳኣት የለን ማለት እዩ። ኣወል ስዒድ ስለ ዝሓዛ ውሕስቲ እያ፣ ጸገም የብላን፣ ሽግረይ ተምጽእን ከይንብል፣ ቅድሚ ሕጂ ዘለዎ ክረዲቢሊቲ ስኮሩ ናይ ኣወል ስዒድ ማለት እዩ ጥዑይ ስለ ዘይኮነ፣ ካልኦት እውን ከምኡ ጥዑይ ስራሕ እንዳሰራሕካ ጸኒሕካ መወዳእታኻ ኢኻ ዳሕራይ በቃ ዋይ እዚስ ካብ ቀደሙ እውን ከምዚኣ እዩ ነይሩ ገለ ትብል ትኽእል ኢኻ እምበር፣ ኣብ ሽግር ጸኒሑ ሓደ ሰብ ሃንደበት ግልብጥ እንተኢሉ ናይ ባዕሉ ጸገም እውን ክሓውሰላ ስለ ዝኽእል ማለት እዩ። ብዝኾነ እታ ናይ ሰላም መንገዲ ክትጅምር ኩላህና ማለት እዩ ለበዋ ንገብር ኣለና። ጽቡቕ እዩ፣ ብጣዕሚ ደስ በሃሊ እዩ። ጽምዶ ዘይወሓጠልኩም፣ ጽምዶ ዘይኮነሲ ጽልኢ ናይ ትግራዋይን ናይ ህዝቢ ትግራይን ዘለኩም፣ ንዓኹም ናብ ደረጃኹም ወሪድና ስለ ዘይንዛረብ ትርጉም የብሉን። ሓንቲ ነገር ግን ክነግረኩም እዩ። ኣብ ኤርትራ ቪድዮ እንዳቐረጽካ፣ ኣብ ዩቲዩብ እንዳለጠፍካ፣ ኣብ ወርሒ 20,000 ዶላር፣ 30,000 ዶላር ሻዕብያ ምስ ከልከለካ፣ ብግልጺ ንሻዕብያ ምቅዋም መዓንጣ ስኢንካ ንጽምዶ እንተተቃወምካ ትርጉም የብሉ። እቲ ራብዓይ ክፍሊ ጎረቤታችን ዝብል ማለት እዩ። ንዑ እዩ እዚ። ሶ ኣብ ኣስመራ ከይደ ከለኹ ንምንታይ እዚ ሰብ እዚ ከምኡ ኮኑ ኢሉ። ሶ 30,000፣ 20,000 ዶላር ብወርሖ ካብ ዩቲዩብ ዝረኽቦ ዝነበረ ገንዘብ ስለ ዘየለ እዩ። ስለዚ ከም በዓል እዚኣቶም ሓደ ተደመሩ ሓደ ዘይፈልጡ ሰባት፣ ምስኣቶም ክንወዳደር ኣይኮናን፣ ምስኣቶም እንካን ሃባን ክንብል ኣይኮናን። ንሕና ካልእ ዓቢ ስራሕ ኣለና። ሕጂ እታ ውሽጢ ውሽጢ ዘላ ማለት እዩ ተጠቂሞም ግሒፎሞ ትብል ብዙሕ ግዜ ንጥቀመላ ኢና። ማዕበል፣ ንማዕበል እያ እኮ እታ ዘረባ ፍልጥቲ እኮ እያ፣ ካሊእ እኮ የላን ማለት እዩ። ጎረቤታችን ትብል ንስኻ ኢኻ ኔርካ፣ ንስኻ ከኣ ኣይደገፍካያን ዘለኻ። ክነፈራርሐካ ኢና እዩ። ከምዚ ኢሉ ቅርሺ ተወሰደ፣ ከምዚ ገይረ ተገበረ፣ ቻነል ኔራ ከምዚ ገይራ ተዓጽያቶ ገለገለ እያ ትብል ማለት እዩ። እሱ ኢልካ ሕምዘቕዘቕ ዝበሃል ነገር እውን ኣብዚ ንርኢ ኣለና ኢና ማለት እዩ። ዓሪፍኩም ኣብ ነናትኩም ስራሕን ስሆትን እንተትውዕሉ ጽቡቕ። ገለገሌኹም ሕጂ ኣነ ከም ዝርእየኩም ዘለኹ ተኾይኑ ማዕበል ጥዑይ ሰብ ኮይኑ ኣይኮነን እዚ ዝዛረብ ዘለኹ፣ ግን ንስኻትኩም ንባዕልኻትኩም ቅንኣት እዩ ዘለኩም ኣብ ልዕሊ ማዕበል ገለገሌኹም ማለት እዩ። ክርእየኩም እንተለኹስ ትቐንኡሉ ኢኹም። በቲ ዝዛረቡ ኣይኮንኩም ትዛረቡ ዘለኹም። ከምዚ ኢሉ ቻነል ኔራቶ፣ ከምዚ ኢላ ተመሓላልፍ ኔራ፣ ክንድዚ 20,000 ገለ ይቕበል ነይሩ። ዳሕራይ እታ ቻነል ከኣ ተዓጽያቶ። እሞ ንስኻ ጽልኢ እንዳዘራእኻን ሓሶት እንዳተዛረብካን ዘለኣለምካ እንዳነበርካ ቅርሺ ዘይበላዕካ ዲኻ ደሊኻ? እቲ ትበልዖ ዘለኻ ሓጢኣት ኣይኣኽለካን ድዩ? ንሱ እንዶ ብኡ ጌርካ ተናበር ንእሽትለይ። ቧ፣ ናይ ደሓን ድዩ ዝወዲ? ብዛዕባ እዚ ጽምዶ ብዙሕ ነገራት እዩ ዝረአ ዘሎ። ኣነ ብወገነይ ይገርመኒ እዩ ዘሎ። ምኽንያቱ ገለ ሰባት ተሓጒሱ ኣሎ ብጣዕሚ፣ ገሊኡ ከኣኒ ሓሪቑ ተበሳጭዩ እዩ ዘሎ። ስለምንታይ ጸሚዶም፣ ወያነ ምስ ሻዕብያ ጸሚዶም፣ ገለ መለ ገለ ዝብሉ ሰባት ኣለዉ። ነቶም ሓሪቕኩም ዘለኹም፣ እዚ ጽምዶ እዚ ሓድሽ ጽምዶ ኣይኮነን። ብሰማንያታት ብሓባር ጸሚዶም፣ ብሓባር ኮይኖም ሰውራና ዘጥፍኡ፣ ሰውራ ህዝባዊ ግንባር ይኹን ሰውራ ተጋድሎ ሓርነት ኤርትራ ጀብሃ ይኹን ብሓባር ዘጽነቱ ሰባት እዮም። ተኸባኺቦም ነስመራን ንመቐለን ዝኣትዉ እዮም። ስጋዕ ሕጂ እውን ህዝብታት ዘጥፍኡ ዝነበሩ ሰባት እዮም። ኣብዚ መጨረሻ ግን 90ታት ኮይኑ፣ ድሕሪ 98 ቁሩብ ተኾራርዮም ነይሩ። ዝገርመኒ ግን እዞም ኣሕዋትና ኣብዚ ግዜ ኮይናሲ ድራር ንሰራዊት ዝኸውን ኢሎም ጎፋውንድሚ ከፊቶም ፈቲሖም ሰባት ዝልምኑ ዝነበሩ፣ ኣይፋል ንኹናት ንዝበለ እውን ለማጺ ጫማ ወያነ ዝብሉ ዝነበርኩም ሰባት፣ ሕጂ ኸኣ ምስ ጽምዶ ዘለኹም ናይ ብሓቂ ኢኹም ትገርሙኒ። እቲ ሰላም ጽቡቕ እዩ ምስ ጎረባብቲ ሃገራት፣ ግን እቲ ሰላም ግን ብኹናት ብዘይ መገዱ እንድሕር ደኣ ደም ጠፍኡ ኮይኑ፣ እዚ ደም ከኣ ናይ ሓታቲ እንድሕር ዘይብሉ ሽግር እዩ። ካብቲ ሓውና ሓንቲ ርእይቶ እያ ተዋሂባትና። እታ ርእይቶ ከኣ እንታይ እያ ትብል? ትኽክለኛ ርእይቶ እውን እያ። ብስሩ ትኸድዑ ኣለኹም እዩ። ነቶም ቅድሚ ሕጂ ዝሕግዙኹም ዝጸንሑ ሰባትሲ ንስኻትኩም ትኸድዕዎም ኣለኹም ኢኹም። እንታይ እዩ እቲ ፕሮብሌም? እንታይ እዩ እቲ ጸገም? ዝብል እዩ ማለት እዩ። ሽግርሲ እንታይ እዩ? ኣነ ዋላ ንባዕለይ ማለት እዩ ዓርሰይ እንዳሓመኹ እየ ጸኒሐ ነይረ። ንምንታይ እየ ዝሓሚ ዘለኹ? ካብቶም ካልኦት ሰባት ክንሪኦም እንተለናሲ እቶም ካብ ቅድሚ ሕጂ ብዙሓት ብቁጽሪ ዘይነዓቑ ተኣሲሮምሉ፣ ተጸሪፎምሉ፣ ተናዒቖምሉ፣ ችዱ ተጋሩ ኢኹም ንስኻትኩም ተባሂሎም ተዋሪዶምሉ ገለገለ እዩ በቲ ሽዑ ግዜ ማለት እዩ። ደሓር ግልብጥ ኢሉ እቲ ሰብ፣ ቧ፣ እንታይ ዶ ገይሮምልና ነይሮም እዮም፣ ገንዘብ እንዳኣሎም ዘዋጹ ነይሮም ገለገለ ኢሉ ነቶም ደለይቲ ፍትሒ እውን ዳርጋ ናፍቲ ኣጓኒዎም ማለት እዩ። ሓደ ሓደ ሰብ ለባም ኮይኑ እዚኦም ኣሕዋትና እዮም ኢሉ ኣብ ዘለዎ ጸኒዑ። ወለድና ግን እቲ ሓቂ ይፈልጥዋ ስለ ዝኾኑ ኣብቲ ሓቆም ዝጸንዑ ብዙሓት ሰባት ከም ዘለዉ ርግጸኛ እየ ማለት እዩ። ስለዚ በዚ ክነብል ከለና ንብርጌድ ንሓመዱ ዝብለኩም ኣነ ነቶም ደለይቲ ፍትሒ ትበሃሉ ብምልእኹም ቀደሙ ኣብቲ ትተኣማመንዎ ንስኻትኩም ክትተኣማመንዎ ማለት ርግጸኛ እየ ንስኹም ኣብ ህዝቢ ኢኹም እምነትኩም ማለት እዩ። ኣብቲ ከምዚ ከማይ ዝኣመሰለ ሸላዕ በጣዕ ዝዛረብ ዓይነት እንታይ ዝበሃል ሲ እምነት ከም ዘይብልኩም ርግጸኛ እየ። በዚ ከዓ ንስኹም እውን ኣይትተኣማመኑን ርግጸኛ እየ ማለት እዩ። እቶም ካልኦት እውን ኣይእመኑን፣ ስለ ዘይእመኑ ድማ ክትኣምንዎም የብልኩምን ዝብል ዘረባ ኣለኒ ወይ ከዓ ርእይቶን ርድኢትን ኣለኒ ማለት እየ። ናብ ተመስገን፣ እዚ ክልተ ህዝቢ ንክፋቐር ግድን ድዩ ናይ ሓባር ጸላኢ ክህልዎም ዘለዎ? ናይ ግድን ንባዕላቶምሲ ስኢሎም ክፋቐሩስ ኣይኽእሉን ድዮም? ጸላኢ ፈጢርካ ጥራሕ ዲኻ ተፋቕሮም? እዚኣ ትኽክለኛ ሕቶ፣ ፋንዳሜንታል ኮስችን ማለት እዩ። ብጣዕሚ ወሳኒት ትበሃል ሕቶ እያ ሓቲትካ ዘለኻ ክቡርን ፍትውን ሓው። እዚ ክልተ ህዝቢ ንኽፋቐር ግድን ናይ ሓባር ጸላኢ ክህልዎ የብሉን፣ ነንባዕሉ ክፋቶ ኣለዎ ስኢሉ። ጩራ ባንዳ ከምዚ ኢሎም። ሕጂ እዚአንሲ እንታይ ትፈልየን? እንታይ ትፈልየን? ወዲ ትኹልሲ ኣብቲ ጽንኩር ግዜ ሕማቕ እዋን ስኑ ነኺሱ ዘይተከዘ ሓሪኑ ኸደ ገለመለ ኣቦሎም ዋይ ዋይ ኣርሓ ወያናይ። ሽዑ በዓል ክብሮም ከኣ ሕሉፍ ታሪኽ ከዘንቱ ከዕልሎም ኩሉ ግዜ ስዕረት ይኣመሎም ህውከት እምበር ስኒ ዘይርከቦም ኣብ መጻብብ ትግራዋይ ርኸቦም እንተበሉሲ እንታይ ደኣ እዩ? ናይ ገሊኦም ጽድቂ ናይ ገሌና ነውሪ ድቕየርሲ እንታይ ደኣ እዩ? ሕጂ ኸኣ እንታይ ይበሃል ኣሎ? ነዚ ጽምዶ ዘይተረድኦስ ኣይረዳእዮ ካባና ይፈለ ገለታት። ከመይ ድዩ ጀምዓ? ኣበይ ኢኹም ተጽንሕዎ ከደለኹም? ሻዕብያሲ ኩሉ እዩ ደለዎ መቸም። ከምዚ ብቐዳማይ ድበልና ከምዚ ናይ መጽሓፍ ቅዱስ ኩሉ እዩ ደለዎ። ሽዑ ኣብታ ደለያ ግዜ ሓንቲ ገለ የውፅእ፣ ኣብታ ደለያ ግዜ ሓንቲ ገለ የውፅእ። ሕጂ ሲ ግድን ድዩ እዚ ክልተ ህዝቢ ሲ ከምዚ ገይሩ ክፋቐር ሲ ግድን ድዩ? ኣምሓራይ ወይ ኢትዮጵያዊ ወይ ከዓ ኣብስ ከዕገርግረኩም ደለዎ ሲ ግድን ድዩ? ግድን ድዩ? ብዘይ ጸላእስ ሓደ ክኸውን ሲ ኣይክእልን። ልዕለናን ልዕሊ ትግራዋይን ልዕሊ ኤርትራዊ እዚ ናይ ህግደፍ ስርዓትን ብርጌድ ንሓመዱ እዮም ካብ ዝኾነ ፍጡር ንላዕሊ ሰላም ዝደልዩ። ሰላም ስለ ዝደልዩ እዮም ከዓ ካብዚ ከይዶም ኣብ ትግራይ ስማዕ እንዶ TDF እኮ ንትግራይ እኮ እዮም ሰንኪሎም ነብሶም ንምክልኻል ሃገረ ትግራይ ንምፍጣር። ብርጌድ ንሓመዱ እኮ እዮም ምርኩስ ስንኩል ዝገዝኡሎም። በዲልናኩም ኢና ይቕሬታ ዝብልዎ። እንዳፈከረ ከጥፍአካ ዝመፅእ ሰብን ዓገብ ተገይሩ እዩ ተወፂዕኹም ኢኹም ዝብለካ ሰብን ክልተ ኣፈላላይ ስለ ዘለዎ ፅምዶ ዝበሃል ፈሪሱ እዩ። ኣብቂዑ እዩ። በዚ ኢና ንዛዝሞ። The forever ከዓ ይብለካ ኣለኹ። ፎርኤቨር ምስ ብርጌድ ንሓመዱ፣ ምስ ህዝቢ ኤርትራ፣ ምስ ደላይ ፍትሒ ህዝቢ ኤርትራ ድሕሪ ሕጂ ናብ ካልኣይ ግዜ ናብ ኲናት ከም ዘይንኣቱ ዓሰርተታት ዓመታት ሰቢኾም እዮም ብርጌድ ንሓመዱ። ኣሕዋትና ምዃኖም ኣረዲኦምና እዮም። ኣጋጣሚ ኮይኑ ኸ ብርጌድ ንሓመዱ ሕጂ ረኣይቲ እዮም፣ ተዓዘብቲ እዮም። ን10 ዓመት ዝሰበኹሉ ተጋሩ ኣሕዋትና እዮም ኢሎም ሓደ ካድረ መፂኡ ንዝኹሉ ናይ ህግደፍ ተጋሩ ኣሕዋትና ኣይኮኑን እንዳበለ ዝፍክር ዝነበረ ናይ ሻዕብያ ውድብ ኣብ 10 ደቂቃ ኣወል ስዒድ ኣሚንዎ። ሓራይ ማለት እዩ። እዚኣ ብዓይንና ዝተዓዘብናያ ስለ ዝኾነት፣ ነታ ተዓዘብናያ ክንክሕዳ እውን ስለ ዘይብልና ማለት እዩ። ሓቂ እውን ስለ ዝኾነት፣ ከም ዘላታ ኢና ከነቐምጣ። ፋንዳሜንታል ፋክት ኢልና ኢና ከነቐምጣ ማለት እዩ። እቲ ሓቅስ ከም ዘላታ ከነቐምጣ ማለት እዩ። ከምታ ዘላታ ባዕላ። እንታይ እዩ እቲ ጸገም መሲልኩም? ሕጂ ምክሕሓድ እዩ ሽግር ፈጢርዎ። ንከሓሓድ ኢና በባዕልትና ዘለና። እቲ ሓደ ነቲ ሓደ ይኽሕዶ ማለት እዩ። ብርጌድ ንሓመዱ ኣብዚ ዝሓለፈ 3 ዓመት፣ 4 ዓመት ማለት እዩ፣ ኣብ ጎኒ ህዝቢ ንሕና ኣለና። እቲ ህዝቢ ህዝብና እዩ። ዝመውት ዘሎ፣ ዝፍጸሞ ዘሎ ግፍዒ እውይ ክንብለሉ ኢና፣ ድምፂ ክንኮነሉ ኢና ኢሎም ዝተዛረቡ ፈቐዶ ናይ ኣውሮፓ ጽርግያታት ማለት እዩ። ሰላማዊ ሰልፊ ወፂኦም እውን ክዛረቡ እንተለዉ፣ በቃ ስርሖም ገዲፎም፣ በቃ ኩሉ ኣሎ ዝበሃል ነገር እሲ ሓትነ እያ ትመውት ዘላ፣ እኮ እዩ ዝመውት ዘሎ፣ እናሓጎየ የላ፣ ገለገለ ኢሎም እዮም ማለት። ሕጂ መብዛሕትኡ ሰብ ከዓ ሽዑ ኣሕዋትና ኣይኮኑን እዩ ዝብል ነይሩ። ኣሕዋትና ኣይኮኑን። ብስሩ እውን በቃ ጠንቂ ጥፍኣት ዘበለ ብምሉእ ናባና ኣሸኪሙ ኩሉ ማለት እዩ። ኣብዚ ዓለም እዚ ዋላ ኢቭን እቲ ባሕሪ እውን እንተይተረፈ እንድሕር ደኣ ኣጋጣሚ ኮይኑ እንተዝደርቕ ነይሩስ፣ ቀይሕ ባሕሪ ዝብልዎ ዘለዉ ወይ እቲ ዓሰብ ስኢሉ ዋላ ዝኾነ ድርቂ ተዘጋጥሞ እውን ኢድ ኣለዎ ዳርጋ ብዝበሃል መልክዑ ናትና ማለት እዩ። ከምኡ ዓይነት እዩ ነይሩ እቲ ሽዑ ሽግር። ሕጂ ሰብ ዘይምለስ የለን። ተመሊሰ እየ እዩ ዝብል። ሙሉእ መልሲ ይግበረልካ፣ ከምዚ ሓንጎልካ ሲ ሕርኽራኽ ኣይሃሉ ጥራሕ። እንተሊኣ ግን ይብል ኣለኹ ኣነ። ኣርሒቓ እያ ትኳዓት ዘላ፣ ዝገደደት እያ እዚኣ ማለት እዩ። ኣርሒቕካ ኢኻ ትኩዕታ ዘለኻ። ንዓይ ኣይኮነትን ትኸፍኣኒ፣ ነቲ መጀመርታ ጸረ ዝብለካ ዘለኹ ኣይትኸፍእን እያ ካብኣ፣ ካብታ ዘለኹዋ። ወይ ካብታ ዝሓለፈት እውን ኣይትኸፍኣንን እያ። ንመን እያ ትኸፍኦ? ነቲ እንተይጸረየ ነዛ ሰላም እዚኣ ጀሚሩ ብውሽጢ ውሽጢ ከካይዳ እየ ዝብል። ናይ ሓሶት ሰላም ካይድ እየ ኢሉ ዝኣምን ዘሎ ኣካል፣ እታ ዝኸበደቶ ንዕኡ እያ ማለት እዩ። ሽዑ ክንረአ ኢና። ዋላ ሓንቲ ንጹር ስለ ዝኾነ ማለት እዩ። ፈኸራ ዘድልዮ ኣይኮነን። ንምንታይ? ህዝብታት ሰላም ደልዮም ሓደ ግዜ ሰላም ገይሮም፣ ሽግር ፈጢሮም፣ እቶም መራሕቲ ካልኣይ ሰላም ይገብሩ ኣለዉ። ሽግር ሽዑ ተፈጢሮም፣ ዋላ እቶም መራሕቲ እውን ሓደ ክጠፍኡ ስለ ዝኾኑ እንድዮም ከምኡ ዝገብሩ ዘለዉ። ንክልተ ዕላማ እዩ ማለት እዩ። ተገደደ፣ ተገደደ፣ ኣብ ኣጋሞትና ድኾን ዝኾነ ቁም ነገር ንሰርሕ ብዝብል እዩ ይሳኻዓሎም ኢና ንብል ንሕና ማለት እዩ። በቃ እቲ ጽምዶ ሲ ይባርኸሎም። ምኽንያቱ ኣብ ኣጋሞቶም እውን ንባዕሉ ክንደይ ግዜ ፌል ከይገብሮም፣ ኣብ ኣጋሞቶም ሲ ፈጣሪ ይሓግዞም ኢልና ኢና ንሕና ሱቕ ንብል ዘለና ማለት እዩ። እዚ ሕጂ ምፍራሕ ዘድልዮ ኣይኮነን። ክንደይ ምስ ሕሙም ከብዳ ትሓድር ኣላ እያ ይብል ኣሎ። ኣብዚ ሕጂ እንታይ እዩ ዝበሃል ዘሎ? ብጣዕሚ ኣዝዩ ሓደገኛ ዝኾነ ዘረባ እንዲዛረብ እዚ። ካብቶም ኣብ መዓስከር ስደተኛታት ዝነበሩ ሓደ ወደይ እዩ። ነቲ ወደይ ከኣስ በዓል ሰልጠነ እዮም ኣቕቲሎምለይ ንወደይ እዩ ዝብለና ማለት እዩ። ሕጂ ሓቅነት ኣለዎ ድዩ እቲ ዘረባ? ሓቅነት የብሉን። ብዙሕ ግዜ ከምኡ እንዳበሉ መጸለምታታት ክዛረቡ ሰሚዕና ኢና ማለት እዩ። ሕጊ ክኸሶም እዩ፣ ባዕሉ ክሕዞም እዩ። እታ ኮኔክሽን ስጋብ ማእኸል ትግራይ ስለ ዝኸይድ ሓደ መዓልቲ ስእሊ ክበካ ናይቲ ወደይ እሞ ምናልባት ተልዩ፣ ምናልባት ዘጸግዖ ሓደ ትግራዋይ ተዳልዩ፣ ወዲ ዝጌር ተዳልዩ ኣይፍለጥን እዩ። ምናልባት እዚኣ ከዓ ክትተሓበረኒ ሓደራ ብለካ። በኽሪ ወደይ ስኢነ እየ ትማሊ ኣብዚ ናይ ትግራይ ኩናት ኣብ ሕንጻጽ። ኢቭን ሰልጠነ ዘቕተሎም፣ ካብቶም ዘቕተሎም ሓደ ወደይ እውን ክኸውን ይኽእል። ሰልጠነ ኣብ ኣሜሪካ ኣሎ፣ ኣነ ኣብ ኣሜሪካ ኣለኹ። ጽቡቅ ጌርካ ሓዘና ሰልጠነ እዩ። ኮፒ ግበሮ ስእለይ። በዚ ኣጋጣሚ መልእኽቲ ከሕልፈልካ። ካልእ ምዘይ ብሄራትና፣ ምዘይ ናትና ብሄር፣ ምዘይ ናትና ሃይማኖት ኣይትጸምብረኒ ናተይ ሕቶ ክብል ሰሚዐ ሓደ ግዜ ዝጨምጫም ዓይኑ። ስለዚ ምስ ትግራይ ግን እንታይ እዛ ሰላም፣ እዛ ጽምዶ ሰላም ክቋሳሰል የብሉን። በቃ ንዘለኣለም ክኸውን ኣለዎ። ኩናት ዝበሃል ምስ ትግራይ ኣየድልየናን። ንሕና ኣሕዋትና ከፊልናሉ ኢና፣ ስድራና ኣጥፊናሉ ኢና። ደም ክንፋረቕ ንነብር ዕድመ ልክዕና። ድሕሪኡ እዚ ትእዝዎ ነበሩ ትዲኤፍ ዝበሃል ሓይሊ ንገዛ ንገዛ ከይዱ ሓራ መሬት ሓራ መሬት ከይዱ ይቕልዱ እዮም። ንእሽተይ እዩ፣ ሓሙሽተ ድዩ፣ ሽዱሽተ ድዩ፣ 10 ድዩ? ባዕሎም 11 ሰብ ኮይና ከምዚ ብረት ጌርና ሒዝናስ 17 ዓመት ተቓሊስናስ ስርዓት ናይ ኢትዮጵያ ቀይርና ዝብል ሰብ ንሕዚ ብቁፅሪ ዝቕልድ ሰብ ባዕሉ ንባዕሉ ይሓትት። ናይ ሞራል ሕቶ ጥራሕ ከይኮነስ ናይ ታሪክ ሕቶ እውን ባዕሉ ይሕተት። ዝሓዝዎ ኣጀንዳ እንታይ እዩ? ንዓይ ሰከንድ እዩ እሱ። እቲ ሓደጋ ንዓይ ግን እቲ ብሄር ባዕሉ ንባዕሉ ክቃተል እዩ። እቲ ናይ ታሕቲ ባዕሉ ዝቅተል ቀቲሎም፣ ዝጥመ ኣጥሚዮም፣ ዝስደት ኣሰዲቶም፣ ዝፈናቐል ኣፈናቒሎም፣ ዝከኣሎም ይገብሩ ኣለዉ እዮም። ሕዝለ ዝከኣሎም ተወሳኺ ባዕልኻ ተታዊስካ ትቃተል። እሱ ዝለዓለ ነቲ ብሄራዊ ውርደት እዩ። ስለዚ እቲ ዝለዓለ ህንደዊ ቁፅሩ ኣነ ይግድሸንን እንታይ ሰለስተ ዘይኮኑ እቲ ቁፅሪ እቲ ብሚልያርድ ኣለና እዩ። ሕዚ ልዕሉ ድዩ ትሕቱ ድዩ መን እዮም ይበዝሑ ማተር ኣይገብርን። ክልቲኦም ትማሊ ብፆት እስኻ ፅናሕ ኣነ ክሓልፍ ዝበሃሉ ዝነበሩ ሎማዓንቲ ሓቢሮም ዘይድቅሱ ሎማዓንቲ ከቃተሉ ክላሽ ክልቲኦም እናወልወሉ ደቂሱ ዝሓድር ፖለቲከኛ፣ ሃይማኖታዊ መራሒ፣ ዝኾነ ትካል መራሒ ካብ ምምሳል ሓሊፉ ትርጉም ዘለዎ ስራሕ ኣይሰርሕን። እዚኣ ናይዚ ሓውና ዘረባ ኩሉ ግዜ እየ ኣነ ተደጋጊመ ብምዝራበይ ዝሰልከየትኒ ዘረባ እንተልያ እዚኣ እያ። ኣብ ሓራ መሬት ዝበሃል ሓራ መሬት ዘይብሉ ሓራ መሬት ወፂኹም ዘለኹም ሓደ፣ ኣብ ውሽጢ ዓዲ ኮይንኩም ነቶም ኣሕዋትኩም ትፍክርሎም ዘለኹም ክልተ፣ ብኣና ወገን እዩ እዚ ብትግራይ ወገን ብርጌድ ንሓመዱ ኢና ንበሃል ኢልኩም ደለይቲ ፍትሒ ኮይንኩም ኣብ ደለይቲ ፍትሒ ወፂኹም ትነብሩ ዘለኹም ሰለስተ፣ ንሕና ግደፋውያን ኢና ንበሃል ኢልኩም ማለት እዩ ደገፍቲ ኢና ኢልኩም ትፍክሩ ዘለኹም ንበይንኹም ኮይንኩም ኣርባዕተ። ንስኻትኩም ኣካላት መጀመርታ ክትፈልጥዎን ክትርድእዎን ዘለኩም ኩሉ ግዜ ሰበይቲ ሲ ኣብ ማሕበር ውዒላ መፅያ ደቃ ጠሚና ጠሚና ኢሎማስ ሎማዓንቲ ጥሜት ኣሎ ድዩ ኢላቶም ይበሃል። ማለት በሊዓ እያ መፅያ ፀጊባ ከብዳ። ሕጂ ንስኻትኩም እውን ከምዚ ኢኹም ኮይንኩም ትስምዑኒ ማለት እዩ። ኣብዚ ሕጂ ሰዓት ክንደይ ግዜ እሞ ክነግረኩም፣ እቲ ህዝብና ዝብላዕ የናዲ ኣሎ፣ ጠሚዎ እዩ ዘሎ፣ ኣብ ሽግር እዩ ዘሎ እምበር ኩናት ገለ ወዲ ኩናት ንሱ ኣይሰምዓኩምን። ዋላ ሲኩም ጀሚርኩም ተትኸዱ ሓድሽ መገዲ ተተምፁ ገለገለ ተተምፁ እዝኒ እኮ ኩሉ ግዜ ክርህዋ ኣለዎ፣ ክትፀግብ ኣለዋ። ተገደደ ስብሒ እዝኒ ዝበሃል እውን ኣሎ። ሰብሒ እዝኒ እንተረኺብኩም ምናልባት እምበር ኣብዚ ዝጠመየ ከብዲ ዝሰብሐ እዝኒ ዘይኮነስ ርዖ ዝኾነ ብጥሜት ተሓሊጉ ዘሎ ከብዲ እሞ ከዓ ምንም ዓይነት ናይ ምስማዕ ድልየትን ባህግን ዘይብሉ ህዝቢ ማለት ካብ ምፅሉእ ዝተላዕለ እቲ ኩናት ምህካዩ እቲ ህዝቢ ተሃኪዎ ማለት እዩ። ብጣዕሚ እቲ ኩናት ካብ ምፅሉኡ ንላዕሊ በቃ ዝኾነ ይኹን ዓይነት ነገር ክሰምዕ ድሌት ኣብ ዘይብሉ ህዝቢ ከይድካስ ከምዚ ዝበለ ፖሊሲ የለና፣ ሓድሽ መርሃ ግብሪ ክንቀርፅ ኢና፣ ከምዚ እንታይ ገበርና ካቲ መርሃ ግብርኻ እንዶ ቅምጦ እሞ ተረዳዳእ ምስ ሓውካ ኣብ ጠረጴዛ መፂኻ በቃ ተዘራረብ። ኣይፈትሕን እየ እንተኢሉካ ሕጂ እውን ተዘራረብ፣ ኣይፈትሕን እየ እንተኢሉካ ሕጂ እውን ተዘራረብ እዩ መድሓኒቱ። እዚ እኮ ብዕጥቃዊ ቃልሲ መፂኡ ብዕጥቃዊ ቃልሲ እዩ ክጠፍእ ዘሎ ይብለካ። ንስኻ ኸ ንዓኻ እውን መሲና ድሕሪ 50 ዓመትስ መሲና ውላድናስ ተመሊስና ብዕጥቃዊ ቃልሲ ኢኻ መፂኻ እሞ ብዕጥቃዊ ቃልሲ እዮም ጠፍኡ ኢሎም እቶም ውላድና ክተኻተኹ ክነብሩ ምሳኻ ድሕሪ 50 ዓመት 50 ዓመት እዩ ኢለ እየ። ከመይ ዝበለ ኣተሓሳስባ ድዩ ዘለኩም? ዕረፉ። ምዕራፍ ፅቡቕ እዩ፣ ምርጋዕ ፅቡቕ እዩ፣ ምዝርራብ እዩ መድሓኒቱ። በቃ ሓድሽ ናይ ተቃውሞ ውዳበ እውን ክተጣይሽ ትኽእል ኢኻ፣ ክትዛረብ ትኽእል ኢኻ። ኣየዛርብን እየ ክብለካ ይኽእል እዩ፣ ክትዛረብ ብዝተኻእለካ መጠን። ሰኣታ መድሓኒታ ካልእ ነገር የብላን። ሕጂ ንሳ ካብ ትግራይ ውፃእ ዝበሃል ዘሎስ ንሻዕብያ ክወቅዕ ስለ ዝደለየ እዩ ኢላ። ይዝበጦ ታእቲና ታእቲና ኣነ ይዝበጦ እዩ። ወይ ብሱ ክወቅዕ ትትርጓመ ወይ መሬት ትግራይ ረጊፁ ከይወቅዕ እንታይ ንግበር እያ ንሕና ክንጭነቕ ዝግባአና። መሬት ትግራይ ረጊፁ ፌደራል መንግስቲ ከይወቅዕ እንታይ ክንገብር ኣለና ዝብል ንሕና ማሕበረሰባዊ ዓለም ክነርድእ ክንክእል ኣለና። እዚ ጦርነት እዚ ተተላዒሉ ሓደገኛ ምዃኑ ስለ እንሰግእ በታ ውዕሊ ፕሪቶርያ መሰረት ሻዕብያ ካብ መሬትና ክወፅእ ናይ ፌደራል መንግስቲ እውን ድፍኢት ጀሚሩ ስለ ዘሎ መመኽኔታ ከይገብራ ተማጒትና ክነውፃሉ ንኽእል ዓቕሚ ንፍጠር፣ ንወደብ፣ ሓደ ንኹን እያ ትሓን። ኢሳያስ አፈወርቂ የራሱን ወታደራዊ መሺን አንቀሳቅሶ ከዛሬው የኢትዮጵያ መከላከያ ጋር ኦሮሚያ ላይ ተወጥሮ አማራ ላይ ተወጥሯል ምናምን የሚለውን ትንታኔ ሺህ ጊዜ ቢያንቆረቁሩለት እውነቱን ስለሚያውቅ ምኞቱ እንደተጠበቀ ሆኖ ያን ሰራዊቱን አንቀሳቅሶ ሙሉ ጦርነት ይጀምራል ካልከኝ በቅርብ ርቀት ይሆናል ብዬ የምገምተው አይደለም። ምክንያቱም ውጤቱን በደንብ ያውቀዋል። ኢትዮጵያ ልትወረኝ ነው የሚለው ጦርነት በሁለት መልኩ ይሸነፋል። አንደኛው እንዳይመጣ በማድረግ፣ ሊያመጣ ለሚፈልገው ኃይል ይቅርብህ የሚል መልእክትን በማያወላዳ መልኩ የሚያስተላልፍ ዝግጅትህን፣ ይሄ ጦርነት ኢሳያስ ጭንቅላት ውስጥ ነው ያለው። ሊወለድ ከቻለ ከዛ ተወልዶ ነው መሬት የሚይዘው። የሚያበቃው ግን ፕሬዚደንት ኢሳያስ አናት ጋር ይሆናል። ስለዚ ብካሊእ ኣበሃህላ እንታይ ማለት እዩ ሕጂ ዝብለና ዘሎ? እቲ ዝጅመር ዘሎ ወይ ከዓ ከይመፁኒ ካብ ዝብል ስግኣትን ፍርሕን ዝተበገሰ ደኣ እምበር ኮነ ኢሎም ማለት እዩ ወይ ከዓ ከም ዘይስዕረናስ ይፈልጥ እዩ፣ ኣይስዕረናን እዩ። ፕሬዚዳንት ኢሳያስ ናይ ኩናት ምስዓር ክእለት እውን የብሉን፣ እዚ እውን ድፍረት እውን የብሉን። ኣይኸውን ግን ከይመፅእ ንቐደም ቅድሚ ምጅማሩ ንምትራፍ ደልዩ እዩ ዝብል እዩ። ይግበሮ ኢና ንብል እሞ ትርፍዎ ኢኹም ኩላኻትኩም። ኣብዚ ኢና እታ ለበዋና ዘላ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ከዓ ተኸታቲልኩሞ ማለት እዩ። ኣብ መወዳእታ ድማ ሃናፂ ዘበለ ርእይቶታት ገዲፍኩም ስለ ትኸዱ ብጣዕሚ ብጣዕሚ የኽብረለይ፣ ይቐኒየለይ ዝብለኩም። ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ነዚ ቻናል እዚ ተተባብዑ ብምልእኹም ከዓ ብጣዕሚ ብጣዕሚ ክብረት ይሃበለይ። ማች ላቭ። ብጣዕሚ እየ ፍትውቱ ዘብለኩም ማለት እዩ። ኣነ ኩሉ ግዜ ሕጉስ እየ ንስኻትኩም ከምዚ ኸማይ ከም እትኾኑ ርግፀኛ እየ። ነዚ ቻናል እዚ ሳብስክራይብ ብምግባር ኮሜንት እንድሕር ደኣ ትፅሕፉ ኮይንኩም ካብቶም ዝሽለሙ ሰባት ክትኮኑለይ ድማ ማለት እዩ። ለበዋ ኣለኒ፣ ተሸለምቲ ኩኑ። እዚ ሽደን ሪኣክትስ ዋን እዩ። ፍሪ ሓሳብ፣ ነፃ ሓሳብ ኣለዎ። ደስ ዝበለኩም ሓሳብ ክትፅሕፉ ትኽእሉ ኢኹም ማለት እዩ። ፀርፊ ግን ኣይትፅሓፉ። ታገብረልኩም። ቧ፣ እዚ ብጣዕሚ ሽግር እዩ ማለት እዩ። ለልዋሙ የስምዐና፣ ፀፅቡቅ የስምዐና። ዳሕና ቀኒውታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።